ዑደት ፕረዚደንት ኢሳያስ ኣፈወርቂ ኣብ ፈደረሽን ሩስያ። ሰሉስ 30 ጉንበት 2023። ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኹን ካብ ኣስመራ ንግሆ ሰዓት 7 ተበጊሶም፣ ድሕሪ ናይ 6 ሰዓትን ፈረቓን በረራ፣ ሰዓት 1:30 ድሕሪ ቀትሪ፣ ንፍሉያት ናይ ክብሪ ኣጋይሽ ኣብ ዘእንግድ ኣህጉራዊ መዕርፎ ነፈርቲ ብኮንቫ ክልተ ኣብ ዝኣተወሉ፣ ምክትል ሚኒስተር ጉዳያት ወጻኢ ሚስተር ሩድንኮ ኣንድሬ ብናይ ክብሪ ሰላምታን ሰልፍን ተቐቢልዎም። ሃገራዊ መዛሙር ኤርትራን ፈደረሽን ሩስያን ድማ ተዘሚሩ። ዑደት ፕረዚደንት ኢሳያስ ብረቡዕ 31 ጉንበት እዩ ብወግዒ ፈሊሙ። ሰዓት 11 ቅድሚ ቀትሪ ኣብ ከባቢ ቀጽሪ ቤተ መንግስቲ ክረምሊን ኣብ ዝርከብ ኣሌክሳንደር ጋርደን ብዝተኻየደ ስነ ስርዓት ምንባር ዕምባባ ኣብ ሓወልቲ ጀጋኑ ጀሚሩ። ኣብቲ ብፍሉይ ስነ ስርዓት ዝተሰነየ ኣጋጣሚ ፕረዚደንት ኢሳያስ ኣኽሊል ዕምባባ ብምንባር ክብሪ ኣብ ዝሃበሉ ሃገራዊ መዝሙር ኤርትራ ተዘሚሩ። እዚ ኣብ ሰሜናዊ ሸነኽ ናይቲ ፓርክ ከባቢ ኣደባባይ ሬድ ስኮር ዝርከብ ብመልክዕ መቓብር ዝተሰርሐ ዝተጋደመ ሓወልቲ ኣብ 1966 ዝተሃንጸ ኮይኑ፣ ኣስከሬን ኣብ እዋን ካልኣይ ኲናት ዓለም ዝተቐትለ ወተሃደር ሕብረት ሶቭየት ነበር ካብ ካልእ መካነ መቓብር ተላዒሉ ብ8 ጉንበት 1967 ምስ ዓረፈ እዩ ከም ሃገራዊ ሓድጊ ብመራሕቲ ሃገራት ክብጻሕን መስሕብ በጻሕቲ ክኸውንን ዝበቕዐ። ኣብ ካልኣይ መዓልቲ ሰዓት 4:30 ድሕሪ ቀትሪ ቤተ መንግስቲ ክረምሊን ርክብ ፕረዚደንት ኢሳያስን ፕረዚደንት ፑቲንን ዘእንገደሉ ግዜ እዩ ነይሩ። ኣብቲ ኣብ ቀንዲ መቐበሊ ኣጋይሽ ዝተኻየደ ርክብ ፕረዚደንት ፑቲን ንፕረዚደንት ኢሳያስን ምስኡ ዝተጓዕዘ ልኡኹን ሰላምታ ድሕሪ ምቕራብ፣ እዚ ናይ ፈለማ ወግዓዊ ዑደት ፕረዚደንት ኢሳያስ ኣብ ፈደረሽን ሩስያ ኣብ ምምዕባልን ምዕማቑን ዝጸንሐ ክልተኣዊ ዝምድናታትን ምዕዛዝ ሽርክነታዊ ምትሕግጋዝን ዓብዪ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ኤርትራ መበል 32 ዓመት ጽምብል ናጽነታ ተብዕለሉ ዘላ ቅንያት፣ ጽምብል መበል 30 ዓመት ምምስራት ወግዓዊ ዲፕሎማስያዊ ዝምድና ኤርትራን ሩስያን እውን ከም ዝኾነ ጠቒሱ ድማ፣ እዚ ዝምድና እዚ ዛጊት ኣመዝጊብዎ ብዘሎ ገስጋስን ምዕባለን ሕጉስ ምዃኑ ብምርግጋጽ፣ ሩስያ ኣብ ዝመጽእ ወርሒ ሓምለ ኣብ እተእንግዶ ካልኣይ ዋዕላ መራሕቲ ኣፍሪቃን ሩስያን ክሳተፍ ንፕረዚደንት ኢሳያስ ወግዓዊ ዕድመ ኣቕሪቡሉ። ፕረዚደንት ኢሳያስ ብወገኑ ስለቲ ዝተገብረሉ ዕድመን ምዉቕ ኣቀባብላን ብምምስጋን፣ ልኡኽ ሩስያ ኣብ ዝሓለፈ ወርሒ ጥሪ ኣብ ኤርትራ፣ ድሕሪኡ ድማ ልኡኽ ኤርትራ ኣብ ሩስያ ዝገበርዎ ርክባት ንሽርክነታዊ ምትሕግጋዝ ኤርትራን ሩስያን ዘደንፍዕ ኣገዳሲ ምምኽኻር ከም ዝተኻየደ ጠቒሱ፣ ክልቲኦም መራሕቲ ብዝገበርዎ ዘተ መሊሱ ከም ዝድልድል ጽኑዕ እምነቱ ገሊጹ። ፕረዚደንት ኢሳያስ ካብ ዘስምዖ መደረ፣ As Your Excellencies are aware, substantive consultations on partnership were ክቡር ፕረዚደንት፣ ከም እትፈልጦ፣ ብሚኒስተር ጉዳያት ወጻኢ ሰርጌይ ላቭሮቭ ዝተመርሐ ልኡኽ ሩስያ ኣብ ኣስመራ ዑደት ኣብ ዝገበረሉ፣ ንዕኡ ስዒቡ ድማ ላዕለዋይ ልኡኽ ኤርትራ ናብ ሶቺ ኣብ ዝተጓዕዘሉ ኣገዳሲ ናይ ምምኽኻር ርክባት ተኻይዱ እዩ። እዚ ሎሚ ክልቴና መራሕቲ እነካይዶ ምምኽኻር ድማ ንመንደቕ ሽርክነትና መሊሱ ከም ዘደልድሎን ከም ዘበርኾን ጥርጥር የብለይን። ብርእይቶይ፣ ኣብዚ ዓለማዊ ስርዓት ኣብ መድረኽ መሰረታዊ መቐይሮ ዝርከበሉ እዋን፣ እዋናዊ ጉዳይን ልዑል ኣገዳስነት ዘለዎን ተርእዮ ስለ ዝኾነ፣ ሚዛናዊ ምጉስጓስን ሓበራዊ ምምኽኻርን ኣድላዪ እዩ። ብሓባር እንገብሮ ገምጋም ድማ ሽርክነታዊ መደባት ንምውጣን ኣዝዩ ሓጋዚ እዩ። ንስኻ እውን ከም ዘይትስሕቶ፣ ንቕሓት ናጻ ህዝብታት እናበረኸ መጺኡ ኣሎ። ንሓባራዊ ምክብባር፣ ምትሕግጋዝ፣ ምምላእን ብልጽግናን ዘገልግል፣ ከምኡውን ፍትሕን ግዝኣተ ሕግን ዘስፍን ስልጡን ኣህጉራዊ ስርዓት ክውን ንምግባር፣ እቲ እናማዕበለ ዝመጸ ንቕሓት ምስፋሕን ምዕማቑን፣ ንኹሉ ጽላታት ዝሓቁፍ ኣጠቓላሊ ስትራተጂን ዝጭበጥ መደባትን ምትላም፣ ከምኡውን ዘድሊ ጸጋታት ምጉስጓስን ብቑዕ ኣልያታትን ምውዳድን ኣዝዩ ኣገዳሲ እዩ። እዚ ድማ ምርጫ ዘይኮነ ታሪኻዊ ሓላፍነት እዩ። ኣብዚ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣምባሳደር ኤርትራ ኣብ ፈደረሽን ሩስያ ኣቶ ጴጥሮስ ጸጋይን ብወገን ሩስያ ድማ ተሓጋጋዚ ፕረዚደንት ንፖሊሲ ወጻኢ ሚስተር ዩሪ ኡሻኮቭ፣ ጸሓፊ ዜና ፕረዚደንት ሚስተር ዲሚትሪ ፔስኮቭ፣ ምኽትል ሚኒስተር ጉዳያት ወጻኢ ሚስተር ሩዲንኮ ኣንድሬን ካልኦትን ተሳቲፎም ነይሮም። ፕረዚደንት ኢሳያስ ኣፈወርቅን ፕረዚደንት ቭላድሚር ፑቲንን ብተወሳኺ ኣብ ምዕማቕ ክልተኣዊ ዝምድናታትን ሽርክነታዊ ምትሕግጋዝን ከምኡውን ንኤርትራን ሩስያን ብሓባር ኣብ ዘገድሱ ዞባውን ኣህጉራውን ምዕባለታት ዘተኮረ ናይ በይኖም ካልኣይ ርክብ እውን ኣካይዶም እዮም። ብ1 ሰነ ኣብ ሰዓታት ድሕሪ ቀትሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዓዘ ላዕለዋይ ልኡኹን ካብ ሞስኮ 51 ኪሎ ሜትር ርሒቑ ናብ ዝርከብ ከባቢ እዩ ተጋዒዙ። ፓርክ ሓርበኛታትን ወተሃደራዊ ቤተ መዘክርን ንምብጻሕ። ፓርክ ሓርበኛታት ኣካል ካልኣይ ኲናት ዓለም ዝኾነ ሩስያውያን ካብ 22 ሰነ 1941 ክሳብ 9 ጉንበት 1945 ወራር ናዚ ጀርመን ንምምካት ን1418 መዓልታት ብዘይ ምቁራጽ ዘካየድዎ ውግእ፣ ከምኡውን ንከተማ ሌኒንግራድ ናይ ሎሚ ሴንት ፒተርስበርግ ንምክልኻል ካብ 8 መስከረም 1941 ክሳብ 27 ጥሪ 1944 ን872 መዓልታት ዘካየድዎ ኲናት፣ ዝኸፈልዎ ዋጋ፣ ዘርኣይዎ ጽንዓት፣ ዝተጠቕምሉ ኣጽዋርን መሳለጥያን፣ ዘጋጠመ ዕንወት፣ ዘሕለፍዎ ከቢድ ኩነታት፣ ኣብቲ ኲናት ዝተሳተፉ ሓርበኛታት፣ መደረታት መራሕትን ኣዘዝትን፣ ከምኡውን ተራ ህዝብን ቅዲ ሑጻ መስመር ምክልኻልን ካልእን የጠቓልል። እዚ ድምጺ፣ ጽሑፍ፣ ስእልን ንብረትን ተዋሂዱ ዝቐርበሉ ምርኢት፣ ነቲ ልዕሊ 70 ዓመታት ዝገበረ ፍጻመ ሽዑ ከም ዝካየድ ዘሎ ክሳብ ዝመስለካን ነቲ ዝነበረ ክብደት ከተስተንትንን ዝገብረካን ኣዝዩ ዝድነቕ ውጽኢት ጥበባውን ቴክኖሎጂካውን ስራሕ እዩ። ካብኡ ብዙሕ ከይረሓቐ ዝተደኮነ ወተሃደራዊ ቤተ ዝክር ድማ ካብ ዘመነ ሕብረት ሶቭየት ነበር በብእዋኑ ንዝማዕበለ ሓይሊ ምክልኻልን ወተሃደራዊ ዓቕምን ዘርኢ ኣጽዋር፣ ታንክታት፣ ነፈርቲ፣ ሳብማሪን፣ መራኽብ፣ ወተሃደራውያን ተሽከርከርቲ፣ ድሩዓት መኻይንን ናይ ጠፈር መንኮርኮርን ይርከቦ። እዚ ቤተ መዘክር እዚ ዛጊት ኣብ ዓለም እታ ዝዓበየት ምዃና ዝንገረላ ኣብ ግዜ ሶቭየት ሕብረት ዝተሰርሐት ዓርሞሽሽ ሄሊኮፕተር፣ ከምኡውን ካብ ናዚ ጀርመን ዝተማረኻ ኣዝየን ገዘፍትን ድሩዓትን ታንክታትን መኻይንን ሓቒፉ ይርከብ። ኣካየድቲ ናይ ክልቲኡ ትካላት ንፕረዚደንት ኢሳያስን ምስኡ ዝተጓዕዘ ጉጅለን ብዛዕባ እቲ ከም መርኣያ ዝቐረበን ህዝቢ ብብዝሒ ዝበጽሖን ትሕዝቶ፣ ከምኡውን ኣገዳስነቱ ኣብ ምውርራስ ታሪኽን ዘይምርሳዕ ሕሉፍን ብሰፊሑ ገሊጾምሎም። ፕረዚደንት ኢሳያስን ምስኡ ዝተጓዕዘ ልኡኹን ኣብ ራብዓይ መዓልቲ ኣብ ሕምብርቲ ከተማ ሞስኮ ንዝርከብ ኣብ መስርሕ ኩሉ መዳያዊ ህንጸት ሩስያ ኣገዳሲ ታሪኻዊ፣ ባህላዊ፣ ምምሕዳራዊ፣ ፖለቲካውን ሃይማኖታውን ምዕራፋት ዝሕዝ ኣብ 28 ሄክታር ዝተደኮነ ቀጽሪ ክረምሊንን ኣብኡ ዝርከብ ቅርስታትን ተዓዚቦም። ብዛዕባ ኣቃውማ ናይዚ ኣብ ታሪኽ ሩስያ ኣገዳሲ ቦታ ዝሕዝ ህንጻታት፣ ኣብኡ ዝርከብ ቅርስታትን ቅብኣታትን፣ ከምኡውን ንስነ ህንጻ፣ ኣብያተ መቕደስን ካልእ ብርቂ ታሪኻዊ ትሕዝቶን መብርሂ ተዋሂብዎ። ኣብዚ ቀጽሪ ካብ ዝርከብ ቅርስታት ኣብ መበል 16ን መበል 18ን ክፍለ ዘበን ዝተሰርሑ ክልተ ኣገደስትን ኣገረምትን ቅርጽታት ኣለዉ። እቲ ሓደ ኣብ 1586 ዝተሰርሐ መድፍዕ እዩ። ነዚ 400 ኩንታል ዝምዘንን 5.54 ሜትሮ ዝንውሓቱን መድፍዕ ኣገራሚ ዝገብሮ፣ ካብ ስራሕ ተኩሱ እኳ እንተዘይፈልጥ፣ ብግዝፉ ጥራይ ኣብ ጸላእቲ ራዕዲ ብምፍጣር ኣብ ምክልኻል ከተማ ሞስኮ ዓቢ ኣስተዋጽኦ ዝገበረ እዩ። እቲ ካልኣይ ቅርሲ ኣብ መበል 18 ክፍለ ዘመን ዝተሰርሐ ዓቢ ደወል እዩ። እዚ 2000 ኩንታል ዝምዘን ካብ ኣስራዚ ዝተሰርሐ ደወል፣ ካብ 14 ክሳብ 18 መስከረም 1812 ዘጋጠመ ባርዕ ሓዊ ብዝፈጠሮ ናይ ሙቐት ምልውዋጥ ልዕሊ 110 ኩንታል ዝምዘን ክፋሉ ዝተገምዐ እዩ። እቲ 10 ሚእታዊት ናይቲ ደወል ዝኾነ ግማዕ ድማ ክሳብ ሕጂ ኣብ ጎኒ እቲ ቀንዲ ደወል ይርከብ። እቲ ዘገርም፣ እዚ ንሓንቲ መዓልቲ እውን ደው ኢሉ ዘይፈልጥ ደወል ዛጊት ኣብ ዓለም እቲ ዝዓበየ እዩ። ዝቐጸለ ጉዕዞ ናብቲ በብእዋኑ ናይ ዝነበሩ ጻራት ሩስያ ሓድግታት ማለት ኣልባሳት፣ ስልማት፣ ሰረገላታት፣ ኣጽዋርን ድርዕን፣ ዙፋናት፣ ኒሻናት፣ ሰነዳትን ካልእን ልዕሊ 40,000 ብርቂ ቅርስታት ዝርከቦ ቤተ መዘክር ግምጃ ሓድግታት እዩ። እዚ ካብ 1806 ኣገልግሎት ዝህብ ዘሎ ቤተ መዘክር ካብ ቀንዲ መወከስታት ታሪኽን መስሕብ በጻሕትን ሩስያ እዩ። ኣብ መወዳእታ ፕረዚደንት ኢሳያስ ተፈጥሮኣዊ ጸጋታት ማዕድን ሩስያ ብሓፈሻ ኣልማዝ፣ ወርቅን ክቡር ዕንቁታትን ብፍላይ ዝርከቦ ቤተ መዘክር እዩ በጺሑ። እዚ ቤተ መዘክር እዚ ብሚዛን፣ ቅርጺ፣ ግዝፊ፣ ክብደት፣ ካራተን ዝተዓደነሉ ዓመተ ምህረትን ዝፈላለ ልዕሊ 15,000 ማዕድናዊ ኣካላት ይርከቦ። ነፍሲ ወከፉ ድማ ናቱ ብርቂ ታሪኽ ኣለዎ። ዑደት ፕረዚደንት ኢሳያስ ኣፈወርቂ ማእከል ስሕበት ማዕከናት ዜና ሩስያ ኮይኑ እዩ ቀንዩ። ኣብ ሬድዮ፣ ጋዜጣ፣ ማሕበራዊ ሚድያን ቴሌቪዥንን ዝነጥፋ ማዕከናት ስፑትኒክ ኣፍሪቃን ራሻ ቱደይን ማለት ኣርቲን ድማ ኣብ ዕላማ ዑደቱ ዝምድና ኤርትራን ሩስያን፣ ዓለማዊ ስርዓትን ተራ ክልቲአን ሃገራትን፣ ከምኡውን ሩስያ ኣብ ዝመጽእ ወርሒ ሓምለ ኣብ ከተማ ሴንት ፒተርስበርግ እተካይዶ ዋዕላ መራሕቲ ሃገራትን ዕላምኡን ኣገዳስነቱን ዘተኮረ ቃለ መሕትት ኣካይደን። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ቭላድሚር ፑቲን ኣብ ፌደሬሽን ሩስያ ዝገበሮ ወግዓዊ ምብጻሕ ፈጺሙ ሰንበት 4 ሰነ 2023 ሰዓት 6 ንግሆ ናብ ኣስመራ ተመሊሱ። ሃገር ንባንዴራዬ፣ ዋዛ ምድሪ ጓል ታሪኽ እንዴ። እና ሃገር ንባንዴራዬ፣ ዋዛ ምድሪ ጓል ታሪኽ እንዴ። እና ሃገር ንባንዴራዬ፣ ዋዛ ምድሪ ጓል ታሪኽ እንዴ።